ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና ትጠቕመናን ተዕብየናን ዝበልኩ ኣርእስቲ ሒዘ መፂአ ኣለኹ። ናይ ሎሚ ኣርእስቲ ንኹልና ብጣዕሚ ተገድሰና እያ። ንሳ ድማ ሎሚ ንገብሮም ዘለና ልምድታት ፅባሕ ንግሆ ግን ከጣዕሱና፣ ብርግፅ ከብክዩናን ከጣዕሱናን ተጣዒስካ ዘይምለስ ኣብ መንገዲ ከብፅሑና ዝኾኑ ነገራት ከርእየኩም እየ። ሎሚ ክንገብሮም ከለና ኣይርዳእናን እዩ ዘሎ፣ ኖርማል ኮይኑ ይመስለና ኣሎ፣ ከምኡ ይመስለናን እዩ። እቶም ንዑ እናገበሩ ዝሓለፉ ግን ኣብ ህይወቶም እተን ዝያዳ ዘጣዕስኦም ኣገዳሲ ጓሂን ሓዘንን ነዚስ ከምዚ ክገብሩ ኣይነበረንን ዘብልዎም ንሕና እውን ሎሚ ንገብረን ዘለና ክንዕርየን ዘለና ፈሊጥና ካብ ሎሚ ክንእረመለን ዘለና እየ ከርእየኩም። እምበኣር ናይ ሎሚ ኣርእስቲ ትምህርትና things you do now or today but you will definitely regret tomorrow። ሎሚ ንገብሮ ዘለና ፅባሕ ግን ብርግፅ ከጣዕሰና ዝኾኑ ነገራት ክንርኢ ኢና። ቁፅሪ 1፣ ignoring your body and your mind። እታ ቀዳመይቲ ሎሚ ዕሽሽ ኢልና ንሪኣ ዘለና ፅባሕ ግን ናይ ግድን ከተብክየና ዝኾነ እንታይ እያ? ኣካላትናን ጥዕና ናይ ኣካላዊ ግዳማዊ ኣካልናን ናይ ሓንጎልናን ብግቡእ ዘይምክትታል። እዚኣ ሓንቲ ካብቲኦም ዝበዝሑ ሰባት ኣብ መወዳእታ ምዕራፍ ምስ በፅሑ ዝበኽዩላን ዝሓዝኑላን ኣገዳሲ ባእታ እያ። እንታይ እዩ ክንርኢ ኢና? Your body is a temple። ኣካላትካ፣ ሰውነትካ ማሕደር ቤት፣ ማሕደር ኣምላኽ እዩ። እንታይ ማለት እዩ? ኣምላኽ እዩ ኣካላትና ሰሪሕዎ፣ ብውቃበ ናቱ ብምስሊ ናቱ እዩ ሰሪሕዎ። ስለዚ ከምታ ንሕና ዝተፈጠርናዮ ፅቡቅ ኮይንና ዝተፈጠርናዮ ከምኡ ክንከናኸኖ ክንክእል ኣለና ኣካላትና፣ ኩሉ ኣካላትና ማለት እዩ። ብኸመይ ንከናኸኖ ኣካላትና? ስፖርት ምግባር ኣብዚ ክንሪኦ ኢና። So ንኣብነት ሎሚ መዓልቲ ኣካላትካን ሓንጎልካን ልዕሊ ኩሉ ድማ ኣካላትና እኳ ካብኡ ናብኡ ቁሩብ ንፈልጦ ኢና። ካልኣይ ዕሽሽ ንብሎ ዘለና ከይተረዳእና እንታይ እዩ? ኣእምሮና። ኣእምሮና ብዙሕ ቀላሲ ዝኾነ ስራሕ እዩ ዘለዎ ኣብ ህይወትና፣ ንፈልጦ ኢና። እንድሕር ተኸታቲልና ዘይኣሊናዮ ኣብቲ ንደልዮ ግዜ ክጠልመናን ከምቲ ንደልዮ ከይኮነልናን ይኽእል እዩ። ስለዚ ሓንጎልና ልክዕ ከምዚ መኪና ጌርና ንወስዶ። መኪና ፅቡቅ ጌርካ ተኸናኺንካ ንነዊሕ ተገልግለካ። ተጠቂምካ ዝኾነ ፅሬትን ገለ እንተዘይጌርካላ ግን ቀልጢፋ እንዳጓሓፋ እያ። ምክንያቱ ወይ ብብልሽት ንዓ ክትዕሪ ትንፋስካ ትሓርር። ኣካላትና ይኹን ሓንጎልና ልክዕ ከምኡ እዩ፣ ከምዚ ሓፂን ወይ መኪና እንተዘይተኸናኺንካዮ ሞኽ ዘብለካ ክትጉሕፎ ዘገድደካ ኣካላትና እውን ከምኡ ክኾነና ይኽእል እዩ። ስለዚ እንታይ ይብለና ኣሎ? You will regret eating። እንታይ እዮም እቶም ዘጣዕሱና ኸ? ኣካላትና ምክንኻን ክንብል ከለና ብኸመይ ኢና ንኣካላትና ንጎድኦ? ቁፅሪ 1፣ ኣመጋግባና ንዓና ዝጠቅም ኣብ ዘይኮነሉ፣ ዝረኸብካዮ ምብላዕ፣ ክንደይ ዓቐን ናይ ስብሒ፣ ክንደይ ዓቐን ናይ ካርቦሃይድሬት ትወስድ ኣለኻ ዘይምፍላጥ። ብኻልእ ኣዘራርባ ኣሕምልቲ፣ ፍሩታታት ኣብዚሕካ ዘይምዝውታር፣ ከምኡ ድማ ካልእ ዝተመጣጠነ መግቢ። እቲ ጥዑይ መግቢ እኮ እቲ ዝሓሰረ መግቢ ምዃኑ እኳ እዩ። ስጋ ወዲ ስጋ እቲ ኣዝዩ ክቡር ጎዳኢ ድማ እሱ እዩ። ስለዚ ነብስና ጥዕና ዘለዎ መግቢ ዘይምሃብ ፅባሕ ከጣዕሰና እዩ። Skipping sports፣ ስፖርት ወይ ከዓ ምንቅስቃስ ቀፃሊ ዘይምግባር ሓደ መዓልቲ ከብክየናን ከሕዝነናን ምዃኑ ዝተፈልጠ ነገር እዩ። Drinking፣ ኣልኮል ምብዛሕ። ኣልኮል ምብዛሕ ምናልባት ንግዚኡ ሽግራትካ ኣረሲዑካ ትዘናጋዕ ዘለኻ መስለካ ክእል፣ ግን ድሕሪ ዝተወሰነ ግዜ ክትበኽየሉ ምዃንካ ርግፀኛ እየ። ከምኡ ድማ ሽጋራ፣ ሽጋራ እሞ there is no discussion። ሽጋራ ይኹን ከምኡ ሎሚ ሳዕሪሩ ዘሎ ሺሻ፣ እዚኣቶም እሞ ንሳምቡእካ ባዕልኻ ንኻልእ ሰብ እንዳ ፋብሪካ ዝሰርሕ ምክራይ እዩ። ፋብሪካ ክብል ከለኹ እንዳ ሽጋራ ክጥቀሙላ ምሃብ እዩ። Really ሓደ ዓብዪ ማኒፕሌሽን ኣብ ህይወትና ዘሎ ናይ ሽጋራ ጉዳይ እዩ። ከመይ ጌርካ ንሰብ ብደስትኡ ነፍሱ ከም ዝቐትል ትገብሮ፣ ከምኡ እናገበርካ ኢኻ ገንዘብ ከፍለካ። It's really crazy። ገንዘብና ከፊልና ንክቐትሉና ነፍቅዶም ኣለና። ሽጋራ ከማይ ከዓ እዚኣ ክትርዳእና ክትክእል ኣለዋ። ስለዚ ሎሚ ንገብራ ኣለና፣ ድሕሪ ዝተወሰነ ግዜ ናይ ላንግ ካንሰር ናይ ጋል ምስ መፀና ርግፀኛ እየ ክንጠዓስ ምዃንና። ኩሎም ተጣዒሶም እዮም ቅድሚ ሕጂ። ከምኡ ድማ ካብ መጠን ንላዕሊ ልዕሊ ዓቕምኻ ምስራሕ፣ 14 ሰዓት፣ 18 ሰዓት። For what? እንታይ እቲ ዕላማ? ገንዘብ ንክትረክብ፣ ንገንዘብ ዲኻ ትነብር ዘለኻ? ኦኬ፣ ንዝተወሰነ ግዜ፣ ዓመት፣ 2 ዓመት፣ 5 ዓመት፣ የስ። ሙሉእ ህይወትካ ከምኡ ክሰርሕ ምውሳን ግን ነፍስኻ ዘይምድላይ ንወረቐት ነፍስኻ ምሻጥ ኮይኑ ይስምዓና እዩ። ስለዚ ካብ 16 ሰዓት ሰሪሐ ገንዘብ ክረክብ እየ ትብል ክእለታትካን ፍልጠታትካን ኣማዕቢልካ ኣብተን 8 ሰዓት ዝያዳ ትኽፈለሉ ምድላይ። እታ ካልኣይቲ ድማ ንሓንጎልና ዕሽሽ ተብለሉ ምኽንያት learning isn't restricted to classroom። ካብቲ ቤት ትምህርቲ ምስ ወፃና ትምህርቲ ዝወዳእና ክመስለና ከሎ ንሓንጎልና ፅምኢ ናይ ፍልጠት፣ ድርቀት ናይ ፍልጠት ስለ ንገብረሉ ዘለና ቀልጢፉ ንክዓርግ ዕድል ንህቦ ኣለና። ኣብ ሃጠው ቀጠው ከም ዝወፍር ከኣ ነፍቅደሉ ኣለና። Life is all about learning, and you will regret missing learning opportunities by taking courses or develop your skills and abilities. ህይወት ትምህርቲ እያ። ኣብ ህይወት እናተምሃርካ ሓድሽ ነገር እናተፈጠረ እዩ ዝመፅእ። ብፍላይ ናይ ሎሚ መድረኽ ድማ ቀልጢፍካ ክትመሃርን ኣዳፕት ክትገብርን እንተዘይክኢልካ ህይወትና ኣብ ሓደጋ ክትወድቕ ምዃና ብዝተፈላለዩ ክኢላታት ዝንገር ዘሎ ነገር እዩ። ልዕሊ ማንም ሎሚ ክንመሃርን ክንዓብን ቀፃሊ ኣብ ዕቤት ፎከስ ክንገብር፣ ከምኡ ክንገብር ከለና ድማ ሓንጎልና ዝለዓለ ንቅሓት ይረክብ። ሓንጎልና ፅቡቕ ስለ ዝስምዖ ፅቡቕ ጌርካ ትድቅስ፣ ፅቡቕ ኣፍልጦ ኣለካ፣ እንታይ ዓይነት ክትምገብ ኣለካ፣ ዘንብብ ዝመራመር እዩ ዝፈልጥ። ስለዚ እዚ ድማ ሓደ ዓቢ ዕቤት ኣብ ህይወትና ከምፅኣልና ይኽእል። ካብ ምምሃር እዚኣ ሕጂ ትሰምዑዋ ዘለኹም እውን ስለ ዝተምሃርኩም ስለ ዝተበገስኩም ትሰምዑዋ ኣለኹም። That's very important. ካልኣይ ከ ጥዕና ናይ ሓንጎልና ናይ ኣካልናን ድሕሪኡ ዝመፅእ ንሓጎስካ ንድሕሪት ምውንዛፍ፣ ይፅንሓለይ ምባል፣ ንፅባሕ ድሕሪ ዓመት ክኾነለይ ምባል ቀዳመይቲ፣ ገለ ካብተን ቀዳመይቲ ከተጣዕሰና ምዃና ርግፀኛ ዝኾንኩ እየ ዝሕብር ዘለኹ። እንታይ እዚኣ delaying happiness to the future is not a good idea። ፅባሕ ክሕጎስ እየ፣ ድሕሪ ዓመት ትምህርተይ ምስ ወዳእኹ፣ ስራሕ ምስ ረኸብኩ፣ ከምዚ ክኾንኩ፣ it will never happen። ምስ ተመርዓኹ፣ ምስ ወለድኩ፣ ከምዚ ምስ ኮንኩ፣ it doesn't happen። ሕጂ እንተዘይተሓጒስካ chances are you're not gonna be happy then። ብዘየገድስ ኣበይ መድረኽ ኣለኻ፣ ኣብታ ዘለኻዮ ክትሕጎስ ተዘይክኢልካ፣ ኣብታ ትደልያ ምስ በፃሕካ እውን ቀሊል ኣይኮነን ክትሕጎስ። እዚኣ ክንፈልጥ ኣለና። ምኽንያቱ ኣካላትና ቀልጢፉ እዩ ኣዳፕት ዝገብር። ነቲ ንደልዮ ዘለና ክንረኽቦ ምስ ቀረብና እዩ ከም ዘይሕጉሰና ዝገብሮ። ስለዚ ኩሉ ግዜ ሓጎስ በቲ ዘለካ፣ ኣብቲ ዘለኻዮ መድረኽ ክትለምዶ ክትክእል ኣለካ። ብኡ ክትሕጎስ ክትክእል ኣለካ። ኣብ ኤርትራ እንተሪእናዮ እዚ ንኽእሎ ነይርና። ኣብ ሳዋ ከሎ ሰብ ኣብ ሳዋ ይስሕቕ ነይሩ፣ ውሑድ እዩ ዝጭነቕ ነይሩ። ሕማቕ እዩ፣ ከቢድ እዩ፣ ኣነ ይጸልኦ ነይረ ከም ሕሱም፣ ግን ካብ ሰሓቕ ግን ንቑጠብ ኣይነበርናን። ማእቶት ከምኡ፣ ትምህርቲ ከምኡ። It doesn't matter how hard life is፣ ኣብቲ ብደለኻዮ መድረኽ ምስሓቕ ግን ንኽእሎ ነይርና። ሕጂ ግን ጠፊእና ኣሎ እዚ። So don't tie to reaching፣ ኩሉ ግዜ ሓጎስና ኣብ ገለ ነገር ኣብዚ ምስ ረኸብኩ፣ ምስ ተመርዓኹ፣ ምስ ወለድኩ፣ ምስ ትምህርተይ፣ ኣብ ከምዚታት ተኣሲርካ ሓጎስካ፣ ኩሉ ግዜ ሓጎስ ንንየው ጽላሎት ክኾነና እዩ። መምስ በጻሕናዮ ካልእ ካልእ ናብኡ እናገበረና ከይተሓጎስና ከም ንነብር ይገብረና። እታ ካልኣይቲ ነጥቢ ድማ ንሓጎስካ ትብድል ቂምታን ቅርሕንትን ጽልእን ኣብ ውሽጥኻ ቀቢርካ ምሓዝ፣ holding on grudges ዝብሎ። እዚ ቀዳማይ ንነብስኻ ቀጻሊ ኣብ መርዚ ምምጋብ፣ ንነብስኻ መርዚ ምሃብ ማለት እዩ። መርዚ እንተሂብካ ኣካልካ እንታይ ትኸውን? ትምረዝ፣ ትመውት ካብ ጽባሕ ንግሆ። ስለዚ ቂምታን በቐልን ሓጎስ ካብ ልብና ይህድሞ፣ ኩሉ ግዜ ኣብ ሕርቃንን ኣብ ቂምታን ኣብ ባእስን ከም ንነብር ይገብረና። 10 ዓመት ምስ ገበርካ ብኸምዚ ከመይ ኢልካ ክትጠዓስ ምዃንካ ክርድኣካ ኣለዎ። ድሕሪ 10 ዓመት ዘይተጣዒስካ probably ኣካላትካ ኣዳፕት ገይርዎ ንቂምታን በቐልን ክቕየር እውን ኣይክእልን እዩ ማለት እዩ። ስለዚ some years later you will realize how much the hate and pain you carried has spoiled your life። እቲ ኣብ ውሽጥኻ ዘሎ ቅልእን ሕርቃንን ቂምን ክሳብ ክንደይ ከም ዝበደለካ ድሕሪ ዝተወሰነ ዓመታት ክረኣየካ እዩ እሞ ብጣዕሳ ዋይ ኣነስ ስለምንታይ ይቕረ ዘይበልኩሉ፣ ስለ ዘይበልኩላ ንዓዓ ዘይኮነስ ንዓይ እኳ ምጠዓመኒ ክንብል ክንግደድ ኢና። ስለዚ ካብ ንሽዑ ንጽባይ ክንጠዓስ ሕጂ ንግበሮ and then we will be happy and healthy። So ቁጽሪ 3፣ neglecting your finance፣ ገንዘብ ዘይምቁጣብ፣ ገንዘብ ዘይምሓዝ። ሎሚ ላግጺ ክመስለና ይኽእል እዩ ንኣሽቱ ዘለና። No፣ ንእሽተይ ኣይኮንካን ዘለኻ። እዚኣ ኤክስኪውዝ ክንገድፋ ኣለና። ንእሽተይ እየ ዘለኹ ዝበሃል ነገር የለን። ኣነ ኣብ ኤውሮጳ ኣብ ስዊዘርላንድ ይነብር። ኣብ ስዊዘርላንድ ቆልዑ ስዊሳውያን ማለት ኣብ 16 ዓመቶም ስራሕ ይጅምሩ። ወዲ 18 ኦልሬዲ ናይ ሴቪንግ ኣካውንት ኣለዎ። ወዲ 25 ዓመት ጽቡቕ ዝኾነ ናይ ገንዘብ ዲፖዚት ኣለዎ። ልክዕ ወዲ 22 ዓመት ኣብዚ መብዛሕትኡ ሓበሻ ግን ንእሽተይ ኢሉ ገንዘብ ይብትን። No፣ ንእሽተይ ኣይኮንካን፣ ትጋገ ኢኻ ዘለኻ። ስለዚ ገንዘብ ዘይምብታን፣ ሕጂ ዘይምሓዝ፣ ሕጂ ብኣገባብ ዘይምግባር ጽባሕ ንግሆ ከጠዓሰና ምዃኑ ክርድኣና ክኽእል ኣለዎ። The earlier you start to manage your money, earlier you secure your financial freedom። ቅልጥፍ ኢልካ ተተረዲኡካ እዚ ኣነ ዝምህር ዘለኹ፣ እዚ ኣነ ዝምህረኪ ዘለኹ ሕጂ እንተተረዲኡኪ፣ ቅልጥፍ ኢልኪ ድማ ሓርነት ናይ ቁጠባኺ ክትእውጂ ኢኺ። ብገንዘብኪ ኣብ ዝደለኽዮ፣ ብገንዘብካ ኣብ ዝደለኻዮ ንኻልኦት ክትሽቅል ክትግደድ ኣይኮንካን። ደስ ኢሉካ ጥራይ ኢኻ ክትሰርሕ። ስለዚ ቅልጥፍ ኢልና ገንዘብ ምውህላል ክንመሃርን ክንጥቀምን ኣለና። ፕሪንስፕልስ፣ እቶም ሕግታት ኣብኡ save regularly፣ ገንዘብ ኩሉ ግዜ ከተቐምጥ ኣለካ ኣለኪ። ዕሽር ሴቭ ክንገብር ኣለና። Invest in yourself፣ ካብተን ዘቐመጥካየን ገንዘብ ምቁጣብ ጥራይ ንበይኑ እንታይ ዝገብረካ? ብጥሜት ከም ትመውት እዩ ዝገብረካ። ምኽንያቱ ኩሉ ግዜ ውሱን ገንዘብ ካብአን ጥራይ ክትቁጥብ ትፍትን እንተኾይንካ ብዕብራን ብድርቂ ብጭንቀት ክትመውት ኢኻ። እንታይ ደኣ እዩ? ገንዘብ ቁሩብ ኣቐምጥ እሞ በቲ ገንዘብ ጌርካ ብዙሕ ገንዘብ ክትረኽበሉ ትኽእል፣ ገንዘብካ ክትዕብየሉ ትኽእል፣ ክዓብየልካ ዝኽእል መንገዲ ተምሃር። ምኽንያቱ እቲ እስኻ ሴቭ ጌርካዮ ዘለኻ ወይ ጌርክዮ ዘለኻ ገንዘብ ብቕልጡፍ ክዓብየሉ ዝኽእል መንገድታት እውን ኣሎ። ስለዚ ቅድም ንስኻ ተምሃር፣ ንስኺ ተምሃሪ፣ እቲ ገንዘብኪ እስኺ ዘቐመጥክዮ ዝለዓለ ውፅኢት ከምፅኣልኪ ወይ ከምፅኣልካ። ሶ ቅድም ነፍስኻ ምንቃሕ፣ ድሕሪኡ ኣብ ስቶክ ማርኬት። ስቶክ ማርኬት ሕጂ ኣብ ምዕቡል ዓለም ዘሎ ስቶክ ማርኬት ዝበሃል ገንዘብካ ኣዋፊርካ ዝለዓለ ዕቤት ክትረኽበሉ ትኽእል ዓይነት ኢንቨስትመንት እዩ። ካልእ ሪል ስቴት፣ ገዛ እውን ሓደ ፅቡቕ ዝኾነ፣ ፅቡቕ ኣፍልጦ እንተለካ ማለት እዩ። ብዙሕ ቪድዮታት ገይረ ኣለኹ። ገዛ እውን ሓደ ብሉፅ ኢንቨስትመንት እዩ። ካልእ ኣብታ ዘለኽያ ገዛ ትውዕሊ እንድሕር ኮይንኪ ግዜኺ ሲ ኦንላይን ቢዝነስ ተማሂርኪ ኦንላይን ቢዝነስ ብምግባር ዝለዓለ ዕቤት ከተምፅኣሉ ትኽእል ዕድላት ኣሎ። ኣታዊታት ኣብቲ ንስኺ ዝጥዕመኪ ክትሰርሕሉ ትኽእል ሜላታት ኣሎ። ዓለምና ከም ሎሚ ጥዒማ ኣይትፈልጥን እያ። ዲጂታላይዜሽን ብዙሕ ነገራት እዩ ፅቡቕ ነገር ኣምፂኡ ዘሎ። ስለዚ እንድሕር ኣስተውዒልና እቲ ዘሎ ፀጋታት ክንጥቀመሉ ጀሚርና ህይወትና ዝበለፀ ክኸውን ይኽእል እዩ። ከምኡ ድማ ኩሉ ግዜ ብዘየገድስ እንታይ ዓይነት ስራሕ ኣለና፣ ካልኣይ ሳልሳይ ምንጪ ኣታዊ ዋላ መም 100 ዶላር ይኹን ምንጪ ኣታዊ ክንረኽበሉ ንኽእል ከነናዲ ኣለና። Otherwise you will regret wasting your money። ነዚ ተዘይጌርካ ርግፀኛ እየ ሓደ መዓልቲ ክትበክን ክትጠዓስን ምዃንካ። ተወሳኺ ignoring your family። ደድሕሪ ዓወት ድዩ፣ ደድሕሪ ገንዘብ ድዩ፣ ደድሕሪ ትምህርቲ ድዩ፣ ደድሕሪ ገለ ድዩ ክትብል ስድራኻ እንድሕር ረሲዕካ ብርግፅ ሓደ መዓልቲ ክንበኽየሉን ክንሓዝነሉን ምዃንና ክንፈልጥ ኣለና። ብዙሕ ልብኻ ዝትንክፍ ዛንታታት ኣሎ እዚ ከነስተውዕለሉ ዘለና። Relationship won't last forever and neither will your loved ones። እቲ ዘለካ ርክባት ናይ ቤተሰብ ድዩ፣ ናይ ፍቕሪ ድዩ፣ ናይ ሓዳር ድዩ፣ ንመዋእሉ ኣይኮነን ተዋሂብካ፣ ዝተወሰነ ግዜ እዩ ዘለዎ። ስለዚ እንድሕር ንስኻ ግዜኻ ብፅቡቕ ተጠቂምካ እንተዘየጥፊኻዮ ፅባሕ ንግሆ ብርግፅ ከጣዕሰካ እዩ። If you don't spend your time with your loved ones, one day you will regret። ግዜኻ ምስቶም ተፍቅሮም ከተሕልፎ ግዜ ከለካ እንተዘይተጠቂምካሉ ንሳቶም ምስ ኮኑ ጣዕሳ ኣብ ነፍስኻ ተፃዒኑ ህይወትካ ከበላሽወልካ እዩ። እዚ ድማ ወለድና ንኣብነት ፋሕ ኢልና ንነብር ኣለና። ግዜ እንተለና ክእለት እንተለና ከይድና ክንሪኦም ክንክእል ኣለና። ምኽንያቱ ምስ ኣባጅጎ ዝተፈራረምናዮ ውዕል የብልናን ከፅንሓልና ምዃኑ። ሓደ መዓልቲ ክኸዱ ይኽእሉ እዮም። ስለዚ ኣቦናን ኣዴናን ብዝተኻለና መጠን፣ የስ ኤርትራ ይከኣልን እዩ ይፈልጥ እየ ኣነ እውን፣ ግን እንድሕር ንኽእል ኮይና እንድሕር ወረቐት ኣለና ኮይኑ ንጠቀመሉ እቲ ዕድል። ሕጂ ኣይጥዕመንን እዩ ከምዚ እናበልና ግዜ እንተመጢጥና ፅባሕ ንግሆ ርግፀኛ እየ ከጣዕሰና ምዃኑ። ኣነ እውን ኩሉ ግዜ ዝያዳ ነቶም ስድራ ቤታይ ክሪኦም ይደሊ እየ። እቲ ዕድላት ዘሎ ሓደ ሓደ ግዜ እዚ ኢሳያስ ብገለ ገይሩ ዘይጠፍኣልና ኢለ ዝፅልየሉ ግዜ ኣሎ ምእንታን ስድራና ክንርኢ። ምኽንያቱ ኣደይን ቀረባ ቤተሰበይን ንሱዳን ወይ ንኢትዮጵያ ኣምፂአ ክሪኦም ይኽእል። እቲ ኩሉ ዓሌተይ ቤተሰበይ ከመይ ገይረ ክሪኦ? So ሓደ መዓልቲ ክንሪኦ ዓድና ከይድና ትምኒት ናይ ወትሩ ግዜ ዝምነዮን ዝፅልዮን ነገር እዩ። You will for sure regret taking so much time for your unnecessary things instead of being with your family። ምስ ስድራኻ፣ ካብ ስድራኻ ዝኾነ ይኹን ምኽንያት ፈሊካ እንተሎ፣ ካብቲ ስድራኻ ዝፈለየካ ምኽንያት ብፍላይ ናትካ ካልእ ቀዳምነታት ተኾይኑ፣ ሓደ መዓልቲ እቶም ስድራ ዝኾነ ኣብ ዝኾኑሉ ጣዕሳ ከጥቅዓና ምዃኑ ክርድኣና ክኽእል ኣለዎ። እዚ ኣገዳሲ ባእታ ናይ ህይወት እዩ። እንደገና እቶም ክንሪኦምን ክንበፅሖምን ንኽእል፣ ከምኡ ድማ ኣዕሩኽና፣ ስድራ ቤትና፣ ኣሕዋትና ድሕራይ ኣዕሩኽና ካሎ ክንደይ ንፈትዎም ኣዕሩኽና ክንረኽቦም ዝግብኣና ኣይረኸብናዮምን። ኣነ ገለ ገለ ኣዕሩኽተይ ዘይረኸብኩም ዘለኹም ብገለ ነዛ ቪድዮ ተሪኢኹም ሰላምታይ ብኡ ይብፃሕኩም። It's very very important ንኩሉ ሰብ ክትረኽቦ ዝግብኣካ ንፅባሕ ኢልካ ከተሕልፎ ግቡእ ኣይኮነን። እታ ሓምሸይቲ ናይ ኣገዳሲት ናይ ኩለን ድማ ሕልምታትካ ኢግኖር ተጌርካዮም ወይ ሸለልትነት ወይ ረሲዕካ ሕልምታትካን ባህግታትካን ተወንዚፍካዮም፣ ፅባሕ ንግሆ ንሳቶም ጎስቲ ኮይኖም ሓንጎልካ ክብዝብፅዎ ክነብሩ እዮም። መብዛሕትኡ ሰብ ዝዓበየ ረዮ፣ ኣሕ ከምዚኣ ክገብር ይኽእል እየ፣ ትምህርቲ እንድያ ሓሊፋትኒ፣ ከምዚ እንድያ ሓሊፋትኒ እዩ ዝብል። ድሮ ሕጂ ኣብ ሰላሳታት ዘለዉ ብዙሓት ሰባት ዝጠዓሱ ኣለዉ ንዓይ ዝነግሩኒ። እቶም ንኣሽቱ ዘለኹም ኣብኦም ዝበፃሕኩም ክትጠዓሱ ኢኹም እንተዘይተማሂርኩም። ዝተምሃረ ዝተጣዕሰ ኣይረኸብኩን ኣነ። ብኻ ተሪፍኒ ትምህርቲ ዝብሉ ሓደ ሓደ ህልው እዮም፣ ግን ትምህርቲ ብሓፈሻ ዋላ ስራሕ ተዘይረኸብካሉ ሓንጎልካ ኣንቂሕካ ኣሎ። ስለዚ እቲ ክትገብሮ ዝደለኻ please do it። Your passions ultimately defines who you really are and you should devote enough time for them። እቲ ናትካ ባህግታትን ወንታትን ኣብ ውሽጥኻ ዘሎ እቲ ኣምላኽ ንክትገብሮ ኢሉ ዝፈጠረካ ኣብ መወዳእታ ንሳቶም እዮም መግለፂ ናትካ። ህይወትካ ብኦም እያ ክትግለፅ። ነዚኦም እንተዘይረኺብካዮም ካልኦት ዝገበርካዮም ምሉእነት ኣብ ህይወትካ ከይሃቡኻ ከይሃቡኺ ከትርፉ ክእሉ እዮም። እዚ ድማ ዘይምሕጓስ ቅርሕንቲ ኣብ ልብኻ ዘይዕጋበት ከምጽእ ይኽእል እዩ። If you neglect what you love to do, it won't be long before you regret it. ኣብ ልብኻ ዘሎ ክትገብሮ ትደሊ ኣብኡ ምስ ክትኮኖ ትደሊ ምስ ክትከዶ ትደሊ ካብኡ ተኣሊኻ ዘይትደልዮ ነገር ትገብር እንተለኻ ወይ እንተ ትገብር ኣለኺ ሓደ መዓልቲ ክትጠዓስን ክትበኺን ክትሓዝን ምዃንካ ርግፀኛ ኮይነ ክነግር እኽእል። እዚ for sure እዩ። ልብኻ ዘይደልዮ ዘይሕጎሰሉ ነገር ትገብር እንተለኻ you will regret that፣ ክትጠዓሰሉ ኢኻ። ስለዚ take decision፣ ብርቱዕ ክኸውን ይኽእል፣ be brave። ልብኻ ብምሉእ ዘሐጉሶ ባህጊ ኣብ ልብኻ ዘሎ ክትገብሮ ክትብገስ ኣለካ። ህይወት እሱ እዩ መቐረት ናታ። ብፍላይ ንገንዘብ ንስራሕ ኢልካ እንተኮይንካ ካብቲ ቀንዲ ትፈትዎ ተኣሊኻ ዘለኻ እዚ ገንዘብ እዚ ወረቐት እዩ፣ ወላ ሓንቲ ከምፅኣልካ ኣይኮነን። ዝተወሰነ ግዜ ሰሪሕካ ዝኣኽለካ ምስ ሓዝካ ግዜ ኣብቲ ናትካ ትደልዮ ፎከስ ክትገብር ፈትን። ኣነ ኣብ ህይወተይ ዝፈተንኩሉን ዝተዓወትኩሉን ሜላ እየ ዝነግረኩም ዘለኹ። You have only one precious life to live, and please do not waste it trying to be someone else. ናይ መወዳእታ ኸዓ ሓንቲ ህይወትን ሓፃርን ጥዕምትን ህይወት እያ ዘላትካ ወይ ዘላትኪ። እንተኽኢልኪ እታ ህይወትኪ ብንዓኺ ደስ ዝበለክን ንዓኺ ዘዕግበክን ንዓኻ ዘዕግበካን ዘሐጉሰካን ክትነብራ ፈትን። ንኻልኦት ክትመስል ተሕልፋ እንተለኻ ግዜኻ ትኸስር ኣለኻ፣ ትኸስር ኣለኻ። ሓደ መዓልቲ ክርድኣኪ እዩ፣ ክርድኣካ እዩ። ክሳብ ክንደይ ህይወትካ ዌስት ወይ ከዓ ከም ዘጥፋእካያ ድማ ክርድኣካ እዩ። እዚኣ ምኽሪ እዚኣ ካብቲ ዓብዪ ክኢላ ዝነበረ ስቲቭ ጆብስ ዝመፀት እያ። ህይወትና ሓፃር እያ። ምናልባት 50፣ 60፣ 70 ዓመት ብዙሕ ይመስለና ኸውን፣ ግን it just goes፣ ቅልጥፍ ኢሉ እዩ ዝኸይድ። ስለዚ ካብ ሕጂ ህይወትና ዘጣዕሱና ነገራት ንደልዮም ንገድፎም ዘለና ፅባሕ ንግሆ ብጣዕሳ ከይቀትሉና ክንጥንቀቕ ኣለና። እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ይበሃል። ኣብዚ ጂ ድራር ዝበሃል ቻነል ድማ ከመይ ጌርና ኣተሓሳስባናን ህይወትናን ክንልውጥን ክንቅይርን ንኽእል ዘርኢ ዝተፈላለየ ትሕዝቶ ኣብ ሓዳርና፣ ኣብ ቁጠባና፣ ኣብ መነባብሮና፣ ኣብ ጥዕናና፣ ኣብ ኩሉ ህይወትና ሕጉስን ሰላም ዘለዎን ዕውትን ክኾነልና ዝሕግዝ ትሕዝቶ ኣለኩም። ድሕሪ ተኸታቲልኩም ርኢኹሞ ህይወትኩም ክልውጠኩም ይኽእል እዩ። ምኽንያቱ ብዙሓት ተለዊጥና ዝብሉ ተኸታተልቲ ስለ ዘለውኒ፣ ኩሉ ግዜ ድማ ስለ ዘተባብዑኒ። እቶም ነዚ እናረኣኹም ትዓብዩ ዘለኹም ኣጆኹም ቀጽልዎ። ሓቢርና ኢና ንዓቢ ዘለና። ነፍሲ ወከፍ ስራሕ ሓንቲ ስጉምቲ ንቕድሚት ክትወስደና ትኽእል ኢለ እየ ዘቕርባ ዘለኹ። I hope ከምኡ ጌርኩም ትርእይዎ። ንስኹም እውን ብናትኩም ርእይቶ ካብዛ ናይ ሎሚ ኣርእስቲ ዘጉደልኩዋ ወይ ንስኹም ክትውስኹላ ትኽእሉ ወይ ናትኩም ርእይቶ ኣብ ኮሜንት ምግዳፍ ኣይትግደፉ። ንኻልኦት ክጠቕሞም ዝኽእል ሰባት ካብ ሕልምታቶምን ካብ ካልእ ኣገዳስን ሕልእልእ ኢሎም ዘለዉ ድማ ሼር ግበሩሎም። ምናልባት መንቃሕቃሕታ ክትኮኖም ስለ ትኽእል። ናይ ሎሚ ስራሕ ኣብዚ ተወዲኣ ኣላ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ቻው።